هاللويا يسوع كريستوس قويتاي كبرن إخزابير يكون أبجزا كونكم بأونلاين تكاتلنا زلهم كابستفعل لبوتا إخزابير مسكن زي سمناوي مدبناي إخزابير مسكن جدما حبيرنا بحاد خوينا إخزابير كبري أملوه سجدت أن أربول ساعاتي إخزابير مسكن كبرن قويتاي يكون يسوع كريستوس تمالن لو من نزل عالم قويتاي أملاخ مسكن كبرنا أملاخ يكون أملاخ نمملاخ بزح مخنيات عيد لنا من إخزابير مسكن إخزابير بخمو خنملخو خمزلنا مصحف قدوس يمهرنا إخزابير مسكن هاللويا إخزابير بخمو خنملخو يقبعنا إخزابير مسكن على جيزس كبرنا أملاح يكون قويتاي بارخ أما صحف إيوب كم زبلنا إخزابير قال لنا كبرنا قويتاي يكون إخزابير نسيطان كم زيلو كم إيوب بارياي جيرو نعايز فرح أم مدر خمزي البوري إخادا يلوه إخزابير مسكن سيطان جين كم زيلو نسخاس لزبارخ كايو نسخاس لزحاز أركايو أمبر يوبسي ناملاخ بخمود يزفور هاي لوا انتهى دا زن تلزقبر كالي لوا نو أيكونن بخم يزمن لخي لوا أملاخ مسكن يوب باريس بخم يزمن لخاني تزلوغين هيبا كالو خي لوا إخزابير مسكن أبنوفسو دا أقرن غبر هاي تقبر امبر تزلوس حليفه يبكالو خبلون كل نري إخزابير مسكن أبزن مهارون قرنتاي نأملاخ بخمو خنملخو يقبعنا إخزابير مسكن اتن سلاز تحصرنا سلاز تبارخنا ويدما كال نجر سلاز خونه زي كونس إخزابير بخمو خنملخو يقبعنا إخزابير مسكن سلاز ملأ يكونن سلاز قودلا يكونن إخزابير مسكن تايدا إخزابير سلاز قبو إخزابير بخمو كنملخو يقبعنا إخزابير مسكن سلاز تحصرنا زي كونه سلا زبزحلنا زي كونه سلاز تبارخنا زي كونه إخزابير نسو أملاخ سلاز خونه بخمو كنملخو يقبعنا إخزابير مسكن هاللويا نأملاخ دما أملاخ مسكن حبيرنا كنملخوينا إخزابير مسكن نتي زريع أملاخ كبرن قويتا يخون نخنا ملخ أملاخ مسكن سلازم لالنا تراي يكوننا نملخ إخزابير مسكن نأملاخ بخومينا نملخ أملاخ مسكن سكازق على زي نحسبنا نإخزابير نتعبا أملاخ كنملخوينا إخزابير مسكن إزق على زي الناس سلاسلنا إخزابير مسكن إزق على زي الناس ذكرنا إخزابير مسكن نأملاخ بخمو خنملخوينا إخزابير مسكن سلازم لالنا زي كونه بخمو إخزابير مسكن هاللويا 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 ريايويا يدقف كل نجر نسناي ريايويا يدقف كل نجر نسناي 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 نسنايو ريايويا يدقف كل نجر نسناي ريايويا يدقف كل نجر نسناي نسناي
نسناي نسناي نسناي يلي خمس جنكو زي تقلقلو علو مريحني عبني خوينني قل خمس جنكو زي تقلقلو علو مريحني عبني خوينني راديوني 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 حايل هيبو عبرتيعو أغيموني عليا يبصحكون أبزي عليا يبصحكون أبزي عليا يبصحكون أبزي عليا يبصحكون أبزي راديوني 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 عايلهيبو عبرتيعو أغيموني عليا يبصحكون أبزي عليا يبصحكون أبزي عليا يبصحكون أبزي عليا يبصحكون أبزي زي مفكري سمو يخبر الله زي مفكري سمو يخبر الله زي فتاوي سمو يخبر الله زي فتاوي سمو يخبر الله زي مفكري سمو يخبر الله زي مفكري سمو يخبر الله عبد خنبر تعين سمو يخبر الله أوقع عاوته سمو يخبر الله زي مفكري سمو يخبر الله زي مفكري سمو يخبر الله زي فتاوي سمو يخبر الله زي فتاوي سمو يخبر الله عبد خنبر تعين سمو يخبر الله أوقع عاوته سمو يخبر الله هللويا سمو يخبر الله سمو يخبر الله سمو يخبر الله سمو يخبر الله هللويا سمو يخبر الله سمو يخبر الله سمو يخبر الله سمو يخبر الله ريايو يا كدقف كل نقر نسينا يا ريايو يا كدقف كل نقر نسينا يا نسينا يا نسينا يا نسينا
هللويا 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 نتزرعكم أملاخ بارخو نتزدقفكم أملاخ بارخو هللويا تدقف كل نجر نسناي ريايو تدقف كل نجر نسناي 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 هلا خمس جنقو سب زي تقلقلو بعلو مريحني عبوني خويني هلا خمس جنقو سب زي تقلقلو بعلو مريحني عبوني خويني راديوني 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 هاي لهيفو أبرتيعو أغيموني عليا يبسحكون أبزي عليا يبسحكون أبزي عليا يبسحكون أبزي عليا يبسحكون أبزي أنا من الله أنا من الله أنا من الله أنا من الله أنا سي من الله أنا سي من الله أنا سي من الله أنا سي من الله أنا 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 سي من الله أنا سي من الله أنا سي من الله أنا سي من الله عليا يبسحكون أبزي عليا يبسحكون أبزي عليا يبسحكون أبزي عليا يبسحكون أبزي يدقف كل نجر نسناي ريايو يدقف كل نجر نسناي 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 ريايو كدقف كل نجر نسناي ريايو كدقف كل نجر نسناي
ንስናየ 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 زمفكري سمو يخبر الله زمفكري سمو يخبر الله زفتاوي سمو يخبر الله زفتاوي سمو يخبر الله عبد خنبرتعي سمو يخبر الله عوك عوتي سمو يخبر الله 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 سمك يخبر الله سمك يخبر الله سمك يخبر الله سمك يخبر الله بأيو يا كدقف كل نجر سمعي بأيو يا كدقف كل نجر سمعي لسنعي آمين لسنعي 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 لسوا يمسكن المسوا ونهي አይቻለው አባ አክብርህ እንደጋግሜ ከፍ በል አዘን ፊት ቆሜ ልሰዋ የምስጋናን መስዋዕት ሆነኸኝ አይቻለው አባ አክብርህ እኔ እንደጋግሜ ከፍ በል አዘን ፊት ቆሜ አቤቱ እንንቅ ያለኛ ልሰዋ ምስጋና ልሰዋ ምስጋና ልሰዋ ምስጋና ልሰዋ ምስጋና አቤቱ እርምየና ልሰዋ ምስጋና ልሰዋ ምስጋና ልሰዋ ምስጋና ልሰዋ ምስጋና ልሰዋ የምስጋናን መስዋዕት ሆነኸኝ አይቻለው አባት ላክብርህ እኔ እንደጋግሜ ከፍ በል አዘን ፊት ቆሜ ልሰዋ የምስጋናን መስዋዕት ሆነኸኝ አይቻለው አባት አክብርህ እኔ እንደጋግሜ ከፍ በል አዘን ፊት ቆሜ ቤቱ ተደርጎልኝና ልሰዋ ምስጋና ልሰዋ ምስጋና ልሰዋ ምስጋና ልሰዋ ምስጋና አቤቱ
ተደርጎልኝና ልስዋ ምስጋና ልስዋ ምስጋና ልስዋ ምስጋና ልስዋ ምስጋና ልስዋ የምስጋናን መስዋዕት ሆነህ አይቻለሁ አባት አክብሬህ እኔን ደጋግሜ ከፍ በል ራስን ፊት ቆሜ ልስዋ የምስጋናን መስዋዕት ሆነህ አይቻለሁ አባት አክብሬህ እኔን ደጋግሜ ከፍ በል ራስን ፊት ቆሜ ታለፈ ኢየሱስ የደገፈ የደገፈ ውድዬ የደገፈ ኧረ ስንቱ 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 ታለፈ ኢየሱስ የደገፈ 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 ስንቱ ተራራ ባንተ አለፍኩ ስንት ሸለቆ ዋመላልኝ ጌታዬ ባንተ ሁሉ ሆነልኝ ክብር ምስጋና ላንተ ይድረስ ስንት ተራራ ባንተ አለፍኩ ስንቱ ሸለቆ ዋመላህኝ ጌታዬ ባንተ ሁሉ ሆነልኝ ክብር ምስጋና ላንተ ይድረስ በሕይወቴ በኑሮዬ ጣልቃ የገባህ ጣልቃ የገባህ መንገዴን አቅና ጣልቃ የገባህ መንገዴን አቅና በሕይወቴ በኑሮዬ ጣልቃ የገባህ ጣልቃ የገባህ ጣልቃ የገባህ መንገዴን አቅና ጣልቃ የገባህ መንገዴን አቅና ስንቱ ተራራ ባንተ አለፍኩኝ ስንቱ ሸለቆ ዋመላህልኝ ጌታዬ ባንተ ሁሉ ሆነልኝ ክብር ምስጋና ላንተ ይድረስ ተራራ ባንተ አለፍኩኝ ስንቱ ሸለቆ ዋመላህልኝ ጌታዬ ባንተ ሁሉ ሆነልኝ ክብር ምስጋና ላንተ ይድረስ በሕይወቴ በኑሮዬ ጣልቃ የገባህ ጣልቃ የገባህ መንገዴን አቅና ጣልቃ የገባህ መንገዴን አቅና
ሰናየ እደግፍ ኩሉ ነገር ንሰናየ ንስናየ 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 እደግፍ ኩሉ ነገር ንሰናየ እደግፍ ኩሉ ነገር ንሰናየ ንስናየ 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 خمس جنقو زي تقلقلو على مريحني أبني خويني قل خمس جنقو زي تقلقلو على مريحني أبني خويني راديوني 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 عيني وعابتي وعاظموني راديوني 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 عيني وحاورتي وحاضموني علي يمسحكون أبزي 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 أنا مؤمن الله أنا مؤمن الله أنا مؤمن الله أنا مؤمن الله أنا سيمن الله أنا سيمن الله أنا سيمن الله أنا سيمن الله مفكري سمو يخبر لي زي مفكري سمو يخبر لي زي مفكري سمو يخبر لي زي منحاني سمو يخبر لي زي منحاني سمو يخبر لي زي فتاوي سمو يخبر لي زفتاوية سمو يخبر لي عبد خمبر تعي سمو يخبر لي عوق عاوتي سمو يخبر لي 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 እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን ላደረገን ነገር እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን ላደረገን ነገር እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን
እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን ላደረገው ነገር እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን ላደረገው ነገር ሃሌሉያ ሃሌሉያ እግዚአብሔር ይመስገን አምላክ ደግና ከነምልኾ ኢና እግዚአብሔር ይመስገን ሃሌሉያ بزح زماري يسوس يكون معاها الشح مسكانا الشح مدوخو الشح زماري يسوس يكون معاها آلاف مسكانا آلاف زماري آلاف مدوخو يسوس يكون معاها سنتين عخمر يسوس من عمر سنتين عخمر يسوس من عمر لو بالين عخمر يسوس من عمر لو بالين عخمر يسوس من عمر سنتين عخمر يسوس من عمر سنتين عخمر يسوس من
مزمارين عغمبه يسوس نمن دمو مزمارين عغمبه يسوس نمن دمو يقبك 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 عبرختي كملالس كبعدني مدان كورس ارد السيطان النافرسكو بأملاخي وسلو عبرختي كملالس كبعدني مدان كورس ارد السيطان النافرسكو بأملاخي وسلو عبرختي كملالس تبعلني متان كورس ارد السيطان النافرسكو بأملاغي وسلو بزوح مسكانا بزوح حمدخو بزوح زماري يسوس يخون معاها الشح مسكانا الشح حمدخو الشح زماري يسوس يخون معاها ألف مسكانا ألف زماري ألف مسكانا يسوس يخون معاها ومطالب معاهم يسوس يمن دمه لو مطالب معاهم يسوس يمن دمه سنتين عغمبه يسوس يمن دمه سنتين عغمبه يسوس يمن دمه مزمارين عغمبه يسوس يمن دمه سنتين عغمبه يسوس يمن دمه يقبك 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 ጸሎተይ መልስካለይ ንብዓተይ ደሪስካዮ ውሽተይ ሓጎስ መሊካዮ ንሓይለይ ዓዲስካለይ ጸሎተይ መልስካለይ ንብዓተይ ደሪስካዮ ውሽተይ ሓጎስ መሊካዮ ንሓይለይ ዓዲስካለይ ጸሎተይ መልስካለይ نبعتي دريسكايو وشفي حقوس ملكايو بالزوح مسكانا بالزوح حمدخو بالزوح زماري يسوس يكون معاها الشح مسكانا الشح حمدخو الشح زماري يسوس يكون معاها ألف مسكانا ألف طريق ألف أملوه يسوس يكون معاها لو مبالي العغم يسوس يمن دمه لو مبالي العغم يسوس يمن دمه سنتي العغم يسوس يمن دمه سنتين عغمه يسوس يمن دمه
ዝማረይን ዓኸምለ يسوس نمن عمو زمكين عخمه يسوس نمن عمو يقول بعكا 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 ذكر قليقا نعايا وردتي سيد حبنيقا ويتا تمكتي ذكر قليقا نعايا وردتي سيد حبنيقا ويتا تمكتي أغاي بريو اتي غلو ظلمات كبرت مسكن نخل زمنات يباريهو التغل ظلمات كبرت مسكن نخل زمنات كبريك تزمر زغمتان كي تبلسي عطي بسحاب مليكا دستعدي فني كمسكنكا وين الطريق بوتاي لا غيب آخر باهي بلولوشتاي كبريك تزمر زغمتان كي تبلسي عطي بسحاب مليكا دستعدي فني كمسكنكا وين الطريق بوتاي لا غيب آخر باهي بلولوشتاي سمكاي باري سمكاي ودس يقدس زلالة سمكاي باري سمكاي ودس يقدس زلالة كمزيبتن صلاتي بدين كايوم على منقد متيوم عالتديم كايوم ماي كمزيبتن صلاتي بدين كايوم على منقد متيوم شو عالتديم كايوم فلتيه بتسم كم زي حفر أبغى أمينو ويرلين يوزن السر فلتيه بتسم كم زي حفر أبغى أمينو ويملين يوسف السر يبا سمكاي بارو سمكاي ودس يقدس زلالة سمكاي باري سمكاي ودس يقدس زلالة
ሃሌሉያ እግዚአብሔር ይመስገን አምላክ ባርኩም አብቲ ዝቅጽል ፕሮግራም ክንከይድና
ويتانا نمدحينا يسوع كريستوس بمجمرتا سلام يبلكم كما يكنيهم أبزل لهم سفرة لو ما أنتي كم فقد أملاخ كلاتنا كابقال إجزابير حدا خفلي كنرينا منالبات كلمة مسألة نمذكرتا كخوننا أبز سفرة زي كلمة نوح جيزة إجزابير أملاخكا نسو أملاخ كم زخونة فلت زبل حدا تمرتي أكافي لنيرة لو ما أنتي ناتو مقصلتا خقصل كم تشعو زبلكو نجزابير أملاخكا نسو أملاخ مخانو فلت زبل نسو انتاينا رئينا نيرنا خبتي كاب زداقم معراف شعاته قطرة شعاته زيابير أملاخ كان نسو أملاخ كم زخونه نزفتوون تزازاتو نزحلون كسع شح ولدو محرات زقبر كيدان زحلو ومن أملاخ كم زخونه فلت زبل تصاوعيت نايك زيابير نهزب إسرائيل كاب زتبقيسنا إنا تزاراريبنا نيرنا من البات كم نمنتاي إذا عينت تمرتي أدلينا نزبل شعو نشتي تنكيفا نيرة كل عينت فلتت مجمرتيو كابك زي أبير مفلات إذا جمر نسوت رايزي يكون خا نخل عينت كاب جزائر سنا جميرنا كبابينا خنتاتنا كل نجر بتخكل كنفلت أون دحرجع خوينو مجمرتا نجزي أبير أملاخكا مفلات إذا جمر نأملاخ تصبوق غير كاتفلت كايو نفترتو تصبوق غير كاتفلت أو تخيلها شعو كم زيلا نيره أغسطين ستباهله حدا ناي بيت كريستيان أبو خمزيلو نيرو I desire to know God and myself nothing else إلو نجزي أبهر كفلتو نأملاخ كفلتو بدحري شعو نعاي كفلت إزي يدلي علىه زبل حدا نعناون تصبق زخونة درخيت وي متنسى متنسي يخون لنا إلنا نيرنا شعود ما نالبات كم زخاء قال تي بسبختي بناي سبختي نجوس زفلت سبرجنز تبع لدما كم زيلو إلى أم بيبلكم نيرة كريستيان سرحي إلو خحزو زلوا نجزابير مصنعي اتزلع على مرمر ويكا سنفلتت اتزبرخ دهساس زحيلة طبابن فلسفنان نأتكرو ولود أملاخ كأ كسحب زلوه سم እግዚአብሔር ባህሪ እግዚአብሔር ስብእና እግዚአብሔር ግብሩን ስርሑን ህልውንኡን ናይቲ አቦ ኢሉ ዝጽውዖ ዓበ አምላኽ ክኸውን እንከሎ እዩ እቲ ክርስቲያን ነቲ አቦ ኢሉ ዝጽውዖ አምላኽ ከምዚ ዓይነት መጽናዕቲ ክገብር እንከሎ ኣብ ቃሉ ነዚ አምላኽ ዝክፈልጦ ክደሊ ከሎ እዚ እዩ እቲ ዝለዓለ ፍልጠት ኢልና ተዘራሪብና ነርና ስለዚ ንእግዚአብሔር አምላኽ ካ ንሱ ፍጹም ከም ዝኾነ نسو أملاخ كم زخونة فلت بزبل حساب لما عنتون كاب قال إجزابير كنرينا خم مصحف قدس حدا خفلي كان ببيمو بدحر يتسألنا نافت تمرتنا خناتينا تنبيت إساس معرف شدشته كاب قصر حدا جميرة كان ببي بتا نقص أزيا زموت الله عمت أنا إجزابير أبرخن لعل زبالة زفان تقميت أخلو ريخو زفرات لبسو خاء نت مقدس مليئو نبره أبلع ليؤدما سرافيل قويموم نبرو نفسه كفوم شدشته كنفلو بتخلتين قطعو يخدنو بتخلتين دمان أقارو يخدنو بتخلتون ينفر نبره اتحاده خاء اتحاده قدوس يجزي أبير قويتا سراويت كل مدري بخبرو ملي الله إلو عدهاي بدمص اتوم زدهيو اتمسرت لداوتي انقطقطه اتابيتون تكي ملأت شعود ما كنافري زرخو سبي اما اكل اتي كنافرو زرخوز حزب خا انبر اللهمو ويلي عينتين نغوس نغزيابير غويتا سراويت رينينمو طفاكو بالكو كابتوم سرافيل حدد ما غوهري كافت مسو بغطيت وسيدو اب ايدو حيزنا باي نفره بو خا عفيتن كيمو إنه تنخنا فركاتن إنه إذن خفنا فركاتن كيو
أبسخ رحقلك حاتيات كون صريلك بله نصلينا أب قدسن زتفرهن بوتا تنبر زل علماون حيالن እግዚአብሔር أملاخنا بسم قويتانا يسوس كريستوس نبارخ كان نمسكنا كان لنا نسخا أملاخيخا أملاخ زل علم أملاخ تنتي جزين زمانات زيك إيركا تمالي الله شمكا لوم الله إخا نزل علم النخل زعنكا الله إخا موك እግዚአብሔር كبرين هبكا لنا ونايزل علم أملاخ እግዚአብሔር نسخا سلطنن برتعن حيالن سماين مدرن أباتاتهم كل زلو كل زجبركا نخلها تجزئون تم حدرون بسلطان كادما እግዚአብሔር أملاخي أب كل تملخ قويتها سلزغون كان بارخ كالنا مستيرن تبمن زملأكا እግዚአብሔር حدا كوا خما خركا زيد ليكا نسخا بجزاء رسخا هيوت زلاتكا ملوء زغونكا كل فترة كباها منشو زغونه بينها እግዚአብሔር أملاخي لو ما أنت دماغ قد مقدس قال كان متسألنا نقدس قال كا كتكفتلنا كتبرهلنا إنه أبقال كاد ما كبرها خن رئيق ترد أنا تسأل الله أنا نحواتين لو ما أنتي نتي أبقال كاجليت كايو زلها كبري كريو بقت يسوع كريستوس قل علنا لنفسه كفنا እግዚአብሔር أبز خبر زي كنستم أبز خبر زي خناتو أبز خبر زي خن ملالس بسم قويتا يسوع دقي ما تسأل الله مشيتنا كله حلفه عين تزارب حق زني نقول لا نسمعك እግዚአብሔር أملاخي حق زنا أبناي قال كخبر تونا بقويتها بيسوع سمتصلي آمين እግዚአብሔር أملاخنا استمسجنا يخون سلازي لو ما عنتي بزي أقدمه زنجركم حساب نግዚአብሔር أملاخ كان نسو أملاخ مخانو فلت أو بزبل كبر እግዚአብሔር زبل أرستي هبه يزلوه نايلو ما عنتي جن أفتي أقدمه زنجركم نግዚአብሔር أملاخ كا نسو أملاخ مخانو فلت أو إذا فلت أتزي بحلف أب الزمن زي أزيو أقداس زخونه فلت أتيو نمنتاي أنت رأيلكم ني بزوح سب نግዚአብሔር أملاخ أي فلتوني كافت زجرم نግዚአብሔር أملاخ بملأت كفلت أي كالي باريو غومي إذن إشتى عقم زلوا حنقولنا نግዚአብሔር بملأت كفلت خم زي كلاتنا نردا دالوينا قل إتزحزنني أبز زمن زي نግዚአብሔር أملاخ مفلات زلوا دليت شوهات إنترست زبومل وجن زت أف خوينو أبز زمننا ترى نمنتاي كوينو سب لومي أبز جزيزي كاب جزائر سيجمير كاب نግዚአብሔር مردلاي كاب نግዚአብሔር مفلات كاب نግዚአብሔር نقالون نحايلون نግዚአብሔር نبعلو كتفلت مدلاين هارر مبالن ناي እግዚአብሔር نجر تراي exploit كتجبر كاب እግዚአብሔር تراي تربح كتكون زتدليلو زمني حواتي أنا نسخاتكم من زتفترنا له تنكو علامة نزا أملاخ زفلتنا كنملخوي كابز بزوات أدما إذا أملاخ زبزخون لنا زبلة نحنا دماني بزنا أملاخ نجر ملؤات من تغنكو كاو دما بركة تسجان كنقبل نزينا تفتيرنا تخونا جن نግዚአብሔር مفلات إزي أنتيتيز زمعلو إزي نግዚአብሔር زبهال أكل እግዚአብሔር زبهال ملكوت مفلاتو من مخانو أملاخ مخانو أملاخ زبل قال إتي تخكلنيا نግዚአብሔር من مخانو زقلصو حدا قالي مبار أبز خفل زي نبي إسياس بتا نقص أزياز موتلا عمد تلو أنا እግዚአብሔር أبريغن لعل زبالة زفان تقميتو خلو ريخو إذا معرف زخ جمرن كله حدا سب أبس تقيس له أزياز تبهله سلازنا تدحريو زلو نجر نمردا أزياز تبهله سب من كم زخونه بزعباز أزيا حدا نجر كنفلت أقداسيو مخنياتو بتا نقص أزياز موتلا عامت يلو جميرو سلو زلو أزيا منيو انتاي كسلو زخونه يو مسموماتون مزت دحيرو سعيبو زلو نجرن انتاي متسسار كم زلو كرينا دقي مجنا كابزان እግዚአብሔር أملاخ كم تبقالو تجلس زلوا كم تزلوا خبرن مننتن مفلات إذا شوهات زي أوشتنا خاتو تمنيتين بز باشن زي كل ساعة كنبر بزي نجار زي خنق أتصل بزي نجار زي كل ساعة حيوتنا أموت كتنبر لا እግዚአብሔር فقاد بار أوزيا أبي هودا نجيسو زنبره حدا خافتهم نجاوسي أوزيا ودا 16 عامت انكلو يو ناب نكسنت ناب زفان تقميطو
52 ዓመት ከኣኒ ነጊሱ መጽሓፍ ቅዱስ ክነግረና እንከሎ ከምቲ ኣብ ካልኣይ ነገሥት ምዕራፍ 15 ቁጥሪ 3 ከምዚ ይብለና ከምቲ ኣቡኡ ኣማስያ ዝገበሮ ሁሉ ብዛዕባ ኡዝያ እዚ ንሱ ድማ ኣብ ቅድሚ እግዚኣብሔር ቅኑዕ ገበረ ይብለና 16 ዓመት ወደ 16 ዓመት ናብ ዝፋን መጽ ኢለኩም ኣለኹ 52 ዓመት ከኣኒ ነዞም ህዝቢ እዚኦም ንህዝቢ ይሁዳ ኣብ ጽቡቕ ዝኾነ መሪሕነት ኣብ ጽቡቕ ዝኾነ ናይ ንግስነት ናይ መሪሕነት ብቕዓትን ዓቕምን ኣመላሊስዎ ንጉስ ኡዝያ ኣብ ካልኣይ ዜና ምዕራፍ 26 ቁጥሪ 5 ኣፍቲ ዘካርያስ ዝተባህለ ነቢ ዝነበረሉ ግዜ ከም ዝነበረ መጽሓፍ ቅዱስ ላይ ነግረና እቲ ናይ ኣምላኽ ራእይ ዘስተብህል ዘካርያስ ክሳዕ ዘሎ ኸዓ ንኣምላኽ ይደልዮ ነበረ ኢልና እዚ ብዛዕባ ኡዝያ እዩ ኡዝያ ኣምላኽ ዝደሊ ኣምላኽ ዘፍቅር ኣምላኽ ዝፈቱ በተ ቅንዕቲ መንገዲ ኣቦታቱ ድማ ዝተመላለሰ ከም ዝነበረ መጽሓፍ ቅዱስና ጽቡቕ ገይሩ ይነግረና በኣድ ንጉስ ኡዝያ ኣብ ታሪኽ እዞም ህዝቢ እዚኣቶም ብጣዕሚ ኣገዳሲ ሰብ እዩ ነይሩ እዚ ጥራይ ከ ኣይኮነን ኣብ ካልኣይ ዜና ምዕራፍ 26 እንድሕር አንቢብና ስለ ኡዝያ ከም ዝተጻሒፉሎ ኡዝያ ድማ ኣብ ኢየሩሳሌም ኣብ ልዕሊ ደገ ማእዝንን ኣብ ልዕሊ ደገ ለሰን ኣብ ልዕሊ ማእዝን ግንብታትን ሰርሐ ኣጽንዖውን ሓደ ንፉዕ ዝኾነ ሃናጺ ወይ ከኣኒ ኣብ ናቱ ስልጣን ከኣኒ ጽቡቕ ዝኾነ ህንጻ ዝተሃንጸሉ ሰብ ከ እዩ ነይሩ ኣብ ቆላን ኣብ ጎላጉሉን ድማ ብዙሓት ከብቲ ነበራ እሞ ኣብ በረኻውን ግንብታት ሰርሐ ብዙሕ ሓጽብታት ከ ኣኳዓተ ፈታዊ ማሕረስ ድማ ነበረ እሞ ኣብ ኣኽራንን ኣብ ትፍርያም ግርሁን ሓረስቶትን ዓበይቲ ኣታኽልቲ ወይንን ነበርዎ ኡዝያ ኸዓ ንውግእ እተማህረ ሰራዊት ነበሮ ፖለቲካል ስታንዱ ንባዕሉ ኣዝዩ ጽኑዕ ነይሩ ንሱ ከምቲ የዒኤል እትጽሓፍን መዓስያ እትመኮነንን ኣብ ትሕቲ ሓልዮት ሓናንያ ሓደ ካብቶም ሓላቑ ንጉስ ዝጽሓፍዎ ዝቆጸርዎን ጭፍራታት ተሰሪዖም ናብ ውግእ ይወፁ ነበሩ ብጣዕሚ ዝጸንዐ ብርቱዕ ሰብኣይ ብርቱዕ ሃናጻይ ንህዝቡ ዝሓሊ ኣዝዩ ንፉዕን ብቑዕን መራሒ ከም ዝነበረ ንምግላጽ የዛረብ ዘለኹ ብዘሎ ቁጽሪቶም ሓላቑ ማይ ቤታ ቦታት ሓያላት ጀጋኑ 2200 ነበረ ኣብ ትሕቲ ኢዶም ድማ ንጉስ ንጸላእ ንምውጋእ ዝሕግዞ 3700 ሓያልን ጅግና ዝኾነ ሰራዊት ነበሮ ከምዚ ዝበለ ነዚ ህዝቢ እዚ ካብ ብርቱዕ ዝኾነ ናይ ጸላእቱ መጥቃዕቲ ናይ ጸላእቱ ስግኣት ከድሕን ዝኽእል ሰራዊት ከ ነይርዎ እዚያ ኸ ንብዘሎ ሰራዊትን ዋላቱን ኩናትን ቁራዕ ርእስታትን ድርዕታትን ቀስትታትን ዝኸውን ጨፍ ኣእማንን ኣዳለወሉ ኣብ ኢየሩሳሌም ድማ ፍላጻታትን ዓበይቲ እማንን ዝውርሩሉ ብብልሓት ብልሓተኛ እተገብረ መሳርያታት ኣብ ግንብታትን ማእዝታትን ዝኾና ገበረ very important ኣብ ቁጥሪ 15 ክሳዕ ዝብርትዕ ብዘደንቕ ተረዲኡ ነበረ እሞ ስሙ ክሳዕ ርሑቕ ወፀ ስም ኡዝያ ክሳዕ ክንዲዚ ኣብ ርሑቓት ሃገራት ኣፍቶም ኣህዛብ ኣፍቶም ኣብ ከባቢኦም ዝነበሩ ኣህዛብ ክሳብ ግብፂ ክሳብ ካልእ ቦታታት ዝኸደ ስም እዩ ነይርዎ ኡዝያ ንህዝቡ ጽቡቕ ዝኾነ መሪሕነት ጽቡቕ ዝኾነ ሓለዋ ዝገበረ ንጉስ እዩ ስለ ኡዝያ ይኮንኩም ክዛረብ ደልየ ተኾነ ግና ከም ህዝቢ ክትርእዎም እንከለኹም ዞም ህዝቢ እዚኣቶም ኣብ ኣዝዩ ጽቡቕ ዝኾነ ፖለቲካዊ ሃዋህው ህዱእ ዝኾነ ሃዋህው ግን ዝነብሩ ከም ዝነበሩ ግን ክንርዳእን ክንግንዘብን ንኽእል ኢና እምበኣር ኣብ ከምዚ እዋን እዩ እዚ ንጉስ እዚ ንዓና ኣዝዩ ጽቡቕ እዩ ንዓና ይሕሸና እዩ ብህድኣት ብሰላም ኣብ ማእከል ኣህዛብ ኣብ ማእከል እቶም ጸላእትና ከይተረፈ ብሰላምን ብድሓን ነንብረና ኣሎ we're secured ኣብ ዝበሉሉ ግዜ እዩ እምበኣር እዚ ግዜ እዚ ሕማ ኣጋጣሚ ኮይኑ ኣወዳድኣ ናይ ኡዝያ ጽቡቕ ኣይኮነን ከምቲ ኩላትና ንፈልጦ ኣብ ምዕራፍ 26 ኣብ ካልኣይ ዜና እንደገና ከምኡ ኢሉ ቀፂሉ ከም እንሪኦ ኡዝያ ግን ሓደ ግዜ ካብዚ ዓይነት
ካፍቲ ሒዝዎ ዝነበረ ዝና ካፍቲ ሒዝዎ ዝነበረ ስልጣን ካፍቲ ሒዝዎ ዝነበረ ከምዚ ዓይነት አካይዳ ባህምስ በሎ ደስ ምስ በሎ ሓደ ግዜ ከይዱ ኣብ መቅደስ መስዋዕቲ ከቅርብ ከም ዘደለ ተኾነ ግና እግዚአብሔር ብለምፂ ከም ዝወቅዖ መጽሓፍ ቅዱስና ጽቡቕ ገይሩ ይነግረና ኣብ ዋዳኣ ናይዚ ንጉስ እዚ ድማ ሕማቕ ነይሩ ወላኳ ከምዚ ዓይነት ዓወት እንተነበሮ ተኾነ ግና ብለምፂ ክሳዕ ዝመውት ኣብ ቤቱ ኮይኑ ከም ዝተቐመጠ መጽሓፍ ቅዱስ ይነግረና በዚ እዚ ንጉስ እዚ ዝሞተሉ ግዜ እምበኣር ሓደ ነቢ ሓደ ራእይ እዩ ንእግዚአብሔር ሪእዎ ኣነ ኢሉ እግዚአብሔር ኣብ በሪኽን ልዕል ዝበለ ዝፋን ተቐሚጡ ከሎ ረኢኽዎ ኡዝያን ሞት ኡዝያን ክብሪ እግዚአብሔር እንታይ ኣተሓይዝዎ ሎማ ዓንቲ ክልተ ዓበይቲ ነገራት ክንመሃር ዝደሊ ካብዚ ክብሪ እግዚአብሔር ዝብል ተቀዳማይ እግዚአብሔር መን እዩ ዝብል ኮይኑ እቲ ካልኣይ ድማ ኢሳያስ ከመን እዩ እዚ ነቢ እዚ ኢሳያስ መን እዩ ዝብላ ክልተ ዓበይቲ ነገራት ምስ ህይወትና ኣተሓይዝና ክንርኤን ኢና እግዚአብሔር መን እዩ ንዝብል ኣብ እንሪኦ ሓሳብ ንጉስ ኡዝያ ከም ተቀዲመ ዝበልክዎ ኢሳያስ ይኹን ካልኦቶም ኣብኡ ዝነበሩ ህዝብታት ናይ እግዚአብሔር ህዝቢ ኣብኡ ዝነበሮም ሙሉእ ዝኾነ ትውክልቲ እዚ ሰብ እዚ ብጽቡቕ ገይሩ ዝመርሓና ጽቡቕ ገይሩ ዝሓለወና ጽቡቕ ገይሩ ዘብላዓና ጽቡቕ ገይሩ ኸኣኒ ናብዚ ከምዚ ዘለና ደረጃ ዘብጽሓና ኢሎም እስራኤላውያን በዚ ንጉስ እዚ ዝተኣማመሉ ዝነበረ ዘመን እዩ ባር 52 ዓመት ብዓወት ብህድኣት ከምኡን ብጸብለልነት ዝመርሖም ሓደ ንጉስ እዩ እዚ ዙፋን እዚ 52 ዓመት ዝተቐመጦ ዙፋን እዚ ዙፋን ዝጸኒዑ ብኸምዚ ዓይነት ኤኪፕድ ኮይኖም እዞም ህዝቢ እዚኦም ተቐሚጦም ሓልዎም 52 ዓመት ብዘይ ምንቅናቕ ስሙ ናዓበየ ዝኸደ ንጉስ ሓደ ግዜ ግና ሞይቱ እዚ ንጉስ እዚ ምስ ሞተ ነቢ ኢሳያስ ኣብቲ ዙፋንቲ ሰብሲ ኢሉ እቲ ን52 ዓመት ነዚ ህዝቢ እዚ ብህዱእ ዝኾነ ሓለዋ ዝመርሖ ንጉስ እቲ ዙፋንቲ ጥርሑ ሪእዎ nobody was there እዚ ጥርሑ ዝኾነ ዙፋን ንኢሳያስ ከም ሓደ ናይ እግዚአብሔር ሰብ ሻቅሎት ክፈጥረሉ ይኽእል እቲ ሻቅሎት እቲ ከዓ ንቡር ንሱ ከዓ እዚ ዙፋን እዚ ጥርሑ እንተደኣ ኮይኑ ሕጂ ከመይ ይኸውን ብግጽ እዩ ኣብ እስራኤል ወላኳ ናይ ኡዝያ ወዱ yotam ነጊሱ እኳ እንተኾነ ግን ኩሉ ሳዕ ሓደ ሰብ ብኻልእ ሰብ ክትካ እንከሎ ስግኣት ይፍጠር ብሕልፊ ኣዝዮም ዕውታት ፖለቲከኛታት ክኾኑ ይኽእሉ መራሕቲ ሃገራት ክቕየሩ እንከለዉ ኩሉ ሳዕ ስግኣት ይፍጠር እንታይ ስግኣት ይፍጠር እንተይልና ድማ እቲ ሽዑ ሰብ እዚ ሒዝዎን ወኒንዎን ዘሎ ናይ መሪሕነት ብቕዓት በቲ ድሕሪኡ ዝመጽእ ዘሎ ሰብ ክቕጽል ዲዩ ኣይቅጽልን ዝብል ስግኣት ወይ ሕቶ ኩሉ ሳዕ ክሉ ይኽእል እቲ ነቢ ኢሳያስ ዝረኣዮ ራእይ ግን ኣብዚ ዙፋን እዚ ለውጢ ርኢ ኣለኹ ሰብ የለን ሓደ ዙፋን ግን ርዩ ኣብ እግዚአብሔር ኣብ በሪኽን ልዕል ዝበለ ዙፋን ተቐሚጡ ከሎ ረኢኹ ናብዚ ሓደ ዙፋን እንተረኣየ ግና እቲ ኣብዚ ዙፋን እዚ ተቐሚጡ ዘሎ ዘይወድቕ ዙፋኑ ዘይውዳእ ኩሉ ሳዕ ኣብ ልዕል ዝበለ ስፍራ ዝቕመጥ ሓደ ዙፋን ርዩ ኣብዚ ዘለዓለማዊ ዙፋን ፍጹም ክልወጥ ዘይክእል ሓደ ንጉስ ተቐሚጡ ዘሎ ሽሙ እግዚአብሔር ይበሃል እዚ እግዚአብሔር እዚ ኣብ ዙፋኑ ዝተቐመጠ እግዚአብሔር እዚ ነቢ እዚ ክሪኦ እንከሎ በቲ ብሙማት እዚ ንጉስ እዚ ኣብዚ ዙፋን እዚ ሰብ ብዘይ ምህላው ኣብ ውሽጡ ክፍጠሮ ዝኽእል ሻቅሎት ብምሉኡ በዚ ዝረኣዮ ራእይ ይቕንጠጠሉ ንሰማያት ዝገዝእ ዘሎ ንሰማያት ዘመሓድር ዘሎ ንሱ ግና ኣብ ዙፋኑ ጸኒዑ ኣሎ እዚ እግዚአብሔር እዚ ፍጹም ክናቐነቕ ኣይክእል ከምዚ እዚ ኣብዚ ሓደ ዙፋን ተቐሚጡ ዘሎ ዕድሚኡን ዘመኑን 52 ዓመት ጥራይ ኣይኮነን ወይ ብሰብ ክትቆጽሮ ትኽእል ክንዲዚ ዓመት ዝበሃል ዘመን ዘለዎ ኣይኮነን
إذا أبز حدا زفان استقمت إغزابير زفانو زل علماوي مصحف قدسنا خوم يزبل ناي زل علم زفان زلو ولا حدا خاب زفان زغلعلون كان نقانقون زي كل إغزابير إيو كفت دزبل دما أبزو زفان زي إذا إغزابير تقميتو زرعيو برقص كم زعينت كنتات كقاطمون كلو كتشنق تخيلها انتينا خنكون بدحر حجه تبل تخيلها اذا نجر اذا مستخيرس انتينا خنكون كتبل تخيلها اساس دما كم حدا ناي حزبي اغلغال زخونه ناي املاك حزبي اغلغال زخونه يكون عينت من نقناق كيف طرن كي لعلن كفره قدن تمام كوابيهم زلو عذابون اباتاتهم قال نجر كيغبرو كتشنق يخيد مو طيحلنا إلو أبز تسمع له جزء ودينا أبز تبع له جزء إساس كم خمس بلا متعب كل سنة بنصر أي نجرناني جن موت إزي بقع مريحنات نهزبو ذهبه سبعي أبتهزبو معانا شغلات كفتر كوا يخيل أنت هنا إساس جنا كابز حلف في الوسيو نجزي أبير أبز خمس عينة سفرة أب كم عينة بوتا أب كم عينة كنتات أب كم عينة هيوت نجزابير ريو عاتي إذا جزابير زي زفانو نايزل على سمو أملاخت أنتي تمالي نيرو لومي الله نزل على مال هذا خافت جزابير أما تصحف قدسنا زتقلت قال له زعبي شمو زخبر شمو مس ما نمد مخوادا درن كما عرارين زي كل شمو أزيد الزبلة نشم الله هو زبلي موسى كاب نتهزبي كاب مريت جبسي كوس أو بجزابير أوعد مسكربلو موسى نعم لها بوتات يفولتوي جزابير يلو بعلو كزاربن كله أنا نبوتاتك بتي كله زغل ال شاداي بزبل تجلس الله ميلو برقص موسى نزي ال شاداي جزابير يفولتوي ومؤمن اللي يخن دا أخو بلوم يلو نجزابير مسحاتته أتي علهو يدوا أتي زنورك يكون نجزابير أتي زلهو ترايك أيكون تحج زلهو بزامو من زياد راي زلهو يكون نجزابير أتي تصبحك أزهلو يكون نجزابير شم نجزابير بنايسب قانقوا علهو يمالي تمالي علهو لومي علهو صباح علهو كل ساعة علهو يشم زي اللواوت شم زلهو زمانات عمتات ناقصيرو نجزابير حجون الله يزبل يتعلقوا لي يخن خايلو مبار والحدا نزخ خبر እግዚአብሔር ነዙ ዙፋን እግዚአብሔር ከናቃነቆ ዝኽእል የለም ዕድመ የናቃነቆኒ እግዚአብሔር አይአርግን ይዝብል መጽሐፍ ቅዱስና ይዛረበና እግዚአብሔር አይ አርግን ታይ ማለት እዩ ዕድሚኡሲ አይ ውዳዲ አብዝ خبر ዝም ሰዓተ ካግን ዝትፈልጥ እምባር አብዝ ራእይ ዝኻል እንታይ ሪዩ እንተይልና ንግዚአብሔር ሪእዎ ንኽብሩ ኻሪዎ ከምዚ ይብል زفرات لبسو خا نت مقدس مليئو نبره እግዚአብሔር አበሪኽን ልዕል ዝበለ ዝፋን ተቀሚጡ ከሎ ሪእዎ ነቲ አምላኽ ባዕሉ ነቲ እግዚአብሔር ዝበሃል ባዕሉ ሪእዮ ምስ በለ ዘፈራት ልብሱ خا ነቲ መቅደስ መሊእዎ ነበረ እግዚአብሔር አበይ ተቀሚጡ ሪእዎ እንድሕሪልና አበሪኽ አብ ላዕሊ አብ አዝዩ ዝለዓለ ስፍራ በሪኽ ዝብል ቃል ኩሉ ሰዕ مس زلعله ويكاني مس سلطان زتاساسري مالتي اتي ابزفان يهودا ن50 كلتن عمت اب لعل حزب زي غزيو زنبره نغس اما بال50 كلتن عمتو وديو إلنا لنا كالاي دما اتي زفان تخاني اب لعل توسنه بوتا طرايو لعل يلو زره أب كل مدري زلعلن زبرخن بوتا يبولون الزفان زي إذا إجزابير زفان كنا أبلعلو كله بوتا أبلعلو كله زتفترة زبلة لعل زبلة يومبار إذا إجزابير العلاونت إجزابير سلطان إجزابير كب زبلة سلطان ما نم كبوصحون
كقربون زي كقل ناي እግዚአብሔር ዙፋን ይዝነግረና መጽሐፍ ቅዱስ ኣብ ካልእ ስፍራ ኣምላኽናሲ ኣብ ሰማያት እዩ ኢሉ ዝደለየ ድማ ይገብር ኣምላኽና እዚ ኢሳያስ ዝረአዮ ኣምላኽ ኣብ ሰማያት እዩ ኣብ ልዕል ዝበለ ስፍራ እዩ ዝቕመጥ ምስ ማንም ድማኒ ክዋዳደር ኣይክእልን እዩ ኣብቲ ዝበረኸ ስፍራ እዩ ዝነብር ብልዕል እዚ እግዚኣብሔር ዝበሃል የለን ሓደ ኣብ ወታደራዊ ስትራቴጂ ካብ ዝጥቀሙሉ ሰባት ነቶም ጸላእቶም ከም ዝሰዓርዎምን ከም ዝሕይልዎምን ወይ ከዓ ክስዕርዎምን ድሕር ኮይኖም ኩሉ ሳዕ ኣብ ላዕሊኦም ዝሕዙ ምክንያቱ ላዕሊ ኩሉ ሳዕ ናይ እቲ በሪኽ ዝበሃል ቦታ ነቶም ጸላእትኻ ብቐሊሉ ከተጥቃዓሉን ከተሸንፈሉን ትኽእል ቦታ እዩ እግዚአብሔር ግና ዙፋኑ ቦቱኡ ኩሉ ሳዕ ኣብ ዝልዕል ዝበለ ስፍራ እዩ ንእግዚአብሔር ክቐርቦን ክመዓራርዮን ዝኽእል የልቦን ባርዚ እግዚአብሔር እዚ ብኽብሪኡ ኣብ ዙፋኑ ተቐሚጡ ዘሎ ምክንያቱ ኢሳያስ ታይሉ ዘፈራት ልብሱ ከዓ ነቲ መቕደስ መሊእዎ ርኢኹ ኢሉ ዘፈር ዝብል ኣብ ተፈላለየ ናይ መጽሓፍ ቅዱስ ክፍሊ ምስ ክብሪ ብሕልፊ ነገስታት ዝኽደንዎ ክዳን ወለል ዝብል ሙሉእ ዝኾነ ጽቡቕ ዝኾነ ክብሪ ዘርኢ ግርማ ዘርኢ ጽባቐ ዘርኢ ከምኡ ድማኒ ከመይ ዓይነት ስልጣን ከም ዘለዎም ዘርኢ ጌታ ኢየሱስ ክርስቶስ ስለ ሰሎሞን ክዛረብ እንከሎ ምዝ ሁሉ ክብሩ ከማታቶም ኣይተኸድነን ኢሉ ብዛዕባ ሳዕሪ መሮር ሳዕሪ ምድሪ ክዛረብ እንከሎ ማለት እዩ እንታይ ማለት እዩ ሰሎሞን ኣዝዩ ጽቡቕ ዝኾነ ናይ ክብሪ ክዳን ከም ዝነበሮ ይነግረና በኣር እዚ እግዚአብሔር ዝተባሃለ በዚ ናይ ሰብ ቋንቋ ድማ ኣዝዩ ወለል ዝብል ጽቡቕ ዝኾነ ክብሪ ዘለዎ ክብሩ ዝገልጽ ዕቤቱ ዝገልጽ ግርሙኡ ዝገልጽ ወለል ዝብል ክብሪ ክዳን ርኢሉ እዚ ስእላዊ መግለጺ ተዘይ ኮይኑ ናይ እግዚአብሔር ክብሪ ናይ እግዚአብሔር ዕቤት ናይ እግዚአብሔር ስልጣን እግዚአብሔር ኣብ ልዕሉ ኩሉ ከም ዝኾነ ዝዛረብ እዩ እምበር ካብቲ ዘሐጉሰካ ድማ መላእኽቲ ከቢቦም ኣለዉ እዞም መላእኽቲ እዚኣቶም ብጣዕሚ ካብ ዘገርም ኣብ ቀረባ እግዚአብሔር ዝነብሩ እኳ እንተኾኑ ሽሞም ሱራፌል እዞም ኣብዚ ቦታ እዚ ኢሳያስ ሪእዎም ዘሎ መላእኽቲ ከምዚ ከዓ ዝመሰለ መልክዕ ኣለዎም ሽዱሽተ ኣኽናፍ ኣለዎም ምስ በለሲ በቲ ክልተ ገጾም ይሽፍኑ ኢሉ በቲ ክልተ ይበሩ በቲ ክልተ ከዓ ኣጋሮም ይሽፍኑ ኣብ ጥቓ ናይ እግዚአብሔር ክብሪ ዝነብሩ ካብ ምዃኖም ዝተላዕለ ወላኳ ስለምንታይ እዮም ከምኡ ይገብሩ እንተዘይፈለጥና ግን ምስ ካልኦት ናይ መጽሓፍ ቅዱስ ሓቅታት ግና ሓደ ነገር ክንርዳእ ንኽእል ኢና ንሱ ድማ እዚ እግዚአብሔር ዝን እቲ ኣዝዩ ብርቱዕ ዝኾነ ብርሃኑን ማንም ሰብ ርኢዩ ብህይወት ክነብር ዝኽእል የለን ማንም ፍጥረት እውን ርኢዩ ክነብር ዝኽእል የለን ዮሐንስ ኣብቲ ራእዩ ኣብቲ ናይ ጎይታና ኢየሱስ ክርስቶስ ራእይ ልክዕ ከምዚ ዓይነት ራእይ ርኢዩ ኣሎ ኣብ ምዕራፍ 4 ቁጥሪ 8 ከምዚ ይብለና እቶም 4 እንስሳ ድማ ነፍሲ ወከፎም ሸሽዱሽተ ክንፍለዎም ምስ በለ ብዙሪኦም ብውሽጦም ከዓ ብዕንቲ መሊእዎም እዩ ለይትን መዓልትን ከይቋረፁ ድማ እቲ ዝነበረን ዘሎን ዝመፅን ኩሉ ዝከኣሎ እግዚአብሔር ኣምላኽ ቅዱስ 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 እዩ ይብሉ ኣለዉ ልክዕ በዛ ዓይነት ድምፂ ድማ እዞም ኢሳያስ ዝረአዮም ካኒ እቲ ሓደ ነቲ ሓደ ኢሉ ቅዱስ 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 እግዚአብሔር ጎይታ ሰራዊት ኩላ ምድሪ ብኽብሩ መሊኣ ኣላ ኢሉ ኣድሃየ ብድምፂ እቶም ዝደህዩ ከዓ እቲ መሰረት ልዳውቲ ኣንቀጥቀጠ
እታቤቱን ትኪ መልአት ይብለና ኣብዚ ቦታ ዝምባአሪ እዚ እግዚአብሔር ዝተባህለ በዝራእይ ዝኽሪኦም ከሎ ኢሳያስ ከመይ ዓይነት ግርማዊ ከመይ ዓይነት ዓቢ ከመይ ዓይነት ስልጡን ከመይ ዓይነት ከኣኒ ቅዱስ ከም ዝኾነ ነዚ እግዚአብሔር ዝሪእዎ ንሱ ግርማ ናይ ሓደ ንጉስ ይፈልጥ እዩ ናይ ኡዝያ ዝተባህለ ንጉስ ኡዝያ ምናልባት ዝተኸደኖ ኡዝያ ዝነበሮ ሰራዊት ኡዝያ ዝነበሮ ብቕዓት ኡዝያ ዝነበሮ ሃብቲ ኡዝያ ዝነበሮ ናይ ሰራዊት ኣሰላልፋ እዚ ብሙሉ ኣዝዩ ዝፈልጥ ሰብኣይ ሎሚ ግና ኣብዚ ክብሪ እዚ ምስኣተወ በዚ ናይዚ እግዚአብሔር ክብሪ ተዋሒጡ ምስኣተወ ግና ብጣዕሚ ደስ ዘብል ነዚ እግዚአብሔር እዚ ነቲ ኣብ ዝፋኑ ሓፊሉ ዝነብር እግዚአብሔር ነቲ መዋዳድርቲ ዘይብሉ ልዑል ዝኾነ ስልጡን ዝኾነ እግዚአብሔር እዩ ኣሕዋተይ ሎሚ እዞም ድምፅታት እዚኣቶምን እዞም ናይ እግዚአብሔር ሓቅታትን ኣብ ህይወትና ክእወጁ የድልየና ኣሎ ባር ኣዋጅ እግዚአብሔር ኣምላኽ ኣብ ልዕል ዝበለ ስፍራ እዩ ዝቕመጥ ክቡር እዩ ግርማዊ እዩ ሓያል እዩ ብርቱዕ እዩ መላእኽቲ ቅዱሳን ከይተረፉ ኣብዚ ብርቱዕ ብርሃን ዘለዎ እግዚአብሔር ኣብዚ ቀሪብካዮ ክንበር ዘይክእል እግዚአብሔር ሙሴ ኸም ኢልዎ ክብርኻ ባርኤኒ ኢልዎ ኣነ ኣባኻ ሊኢኽካኒ ኣለኻ ግን show me one thing ኢልዎ ክብርኻ ርኤኒ ኢልዎ ገጽካ ርኤኒ ኢልዎ ሙሴ እግዚአብሔር ታይ ኢልዎ ኖ ኣይ ሪኡ ብህይወት ክነብር ዝኽእል የለን ስለዚ ክብረይ ከርኤካ ኢሉ ኩላና ከም ንፈልጦ ኣብ ዘጸአት ምዕራፍ 33 እግዚአብሔር ብዘደንቕ ድምፂ ሓሊፉ ሽም እግዚአብሔር ኣው ተጸዊዑ ከም ብቦየ ሙሴ ድማን እግዚአብሔር እንሆ ንስኻ ነዚ ህዝቢ ዝኣደይቦ ትብለኒ ኣለኻ ምሳይ ንመን ከም እትሰድድ ከዓ ንስኻ የፍለጥካ ንስኻ ግና ብስምካ ፈልጠካ ኣለኹ ኣብ ዓይነይ ድማ ሞገስ ረኺብካ ኣለኻ በልካኒ ዘጸአት 33 ዘንብብ ዘሎ ቁጽሪ 12 እምበኣርሲ ካብ ዓይንኻ ሞገስ ተደኣ ረኺበ ምንቲ ኣብ ዓይንኻ ሞገስ ክረክብ በጃኻ መንገድኻ ኣፍልጠኒ እዚ ህዝቢ እዚ ከዓ ህዝብኻ ከም ዝኾነ ርኤ በሎ እግዚአብሔር ድማ ገጸይ ምሳኻ ይኸይድ ከዕርፈካ ኸኣ የበሎ ሽዑ ኣብ ቁጽሪ ኣብ ምዕራፍ 34 እንድሕር ዳ ኸይድና እግዚአብሔር ከም ዝልዎ እግዚአብሔር ከኣ ብደበና ወሪዱ ኣብ ጥቁ ደበሎ እሞ ስም እግዚአብሔር ኣወጀ እግዚአብሔር ድማ ብቅድሚኡ ሓለፈ ኣወጀ ኸኣ እግዚአብሔር መሓርን ጸጋውን ኣምላኽ ንኹራ ደንጓይ በዓል ብዙሕ ለውሃትን ሓቅን ክሳዕ ሽሕ ወለዶ ጸጋ ዝሕሉ ዓመፅ ምትሕላፍን ሓጢያትን ይቕረ ዝብል ግና ኸነበዳለ ከም ንጹህ ዘይርኢ እናበለ ይቕጽል እዞም ሽማት እዚኣቶም እዞም ቃላት እዚኣቶም ምድግጋግሞም ጥራይ ዘይኮነ ምባሎም ጥራይ ዘይኮነ ሲ እቶም ቃላት ተሰኪሞሞም ዘለዉ መንፈሳዊ ሓቅታት ጽቡቕ ጌርና ክንርድኦም የድልየና እዩ እግዚአብሔር ብልዑልነቱ ኣብ ልዕል ዝበለ ስፍራ መቕማጡ ከምዚ እግዚአብሔር ዝበለ ኣምላኽ ከምዘ የለ እሞ ዝዳ ንፈልጦ እንዲና ንኣምኖ እንዲና ትብሉኒ ኢኹም ኩላትና ንኣምኖ ንፈልጦ እንዲና ሓደ ሕቶ ኣለኒ ግን ብሓቂ ከምቲ ንፈልጦ ንብሎ ንርድኦ ዲና እዚ ትኢኳል ምስቲ ንብሎ ቃልን እቲ ዝርዳእናን ሓቂ ድዩ ወማዓንቲ እዚ ቼክ ክንገብር ይደልየ ብህይወትና እዞም ቃላት እዚኣቶም ናይ ዝደርደርናዮም ዘይኮነ እዞም ቃላት እዚኣቶም ከኣኒ ናይ ዘዜምናዮምን ዝዘመርናዮምን ዘይኮነ እዞም ቃላት እዚኣቶም ናይ ዝተረዳእናዮምን ናይ ዝፈለጥናዮም ይትኦም ነገሩ ንጉስ ኡዝያ ምስ ሞተ ኢሳያስ ነዝራእይ እዚ ምስ ረኣየ ኣብ ከምዚ ዓይነት መንፈሳዊ ተመስጦ እዩ ኣትዩ ሎሚ መንፈሳዊ ተመስጦ የድልየና ኣሎ
we need it badly እግዚአብሔር ከምዚ ይመስል ቃላትና ይገልጾን ቃላትና ነትምርድኡ ነት እግዚአብሔር ኮይንዎ ዘሎን ማዕሪኡ ኾን አይክልኒ ንእግዚአብሔር ግን ክንፈልጦ የድልየና እዩ ቅዱስ እዩ ማለትና እንታይ ማለት እዩ ልዑል እዩ እንታይ ማለት እዩ ስልጡን እዩ እንታይ ማለት ግርማዊ እንታይ ማለት እዩ አሁቴ ህይወትና በዚ ክብር ዝክትምላ የድልያ በዚ ሐቅ እዚ መንፈሳዊ ህይወትና ከዕንገል ይደየድልየሎ ክንጸግብ ኣለና እዞም መንፈሳዊ ሐቅታት እዚኣቶም ነቲ መንፈሳዊ ህይወትና ኮምፎርት ክህብዎሎም ኣብዚ መንፈሳዊ ሐቅ እዚ ክነብር ኣለና ተኻልኣይ ነጥበይ እምበር ኦኬ እግዚአብሔር ስዝዩ ቀዳማይ ነጥበይ ነጊረኩም እግዚአብሔር መን እዩ በዘን ክፋላት ናይ መጽሐፍ ቅዱስና ከም ዝራእናዮ እግዚአብሔር መላእክት እኮ ደፊሮም ክሪእዎ ዘይክእሉ ኣዝዩ ብርቱዕን ሓያልን ዘለዓለማውን ግርማውን መሰታ አልቦ ዝኾነ እግዚአብሔር ኣብ ከምዚ ዓይነት ኣድናቆት ያ ነፍስና ክትነብር ዘለዋ እየ ዝብለኩም ዘለኹ ከምዚ ኢላና ነበረት ከላ ነዚ ምግላፅ እዝን ነዚ ምራእን እዝን ዝረአየት ነፍሲ ኢሳያስ ተኻልኣይ ነጥበይ ነዚ እግዚአብሔር ዝምስ ረአየቶ ነዚ እግዚአብሔር ዝምስ ፈለጠቶ ኣብዚ ናይ እግዚአብሔር ህላውነት ምስተዋሕጠ ክውሕጦ ዝኽእል ነገር ብዙሕ እዩ ነይሩ እዚ ዝፋን እዚ ወዲቑ ምስ ረአዮ ሰብ ምሳኣነሉ ብዙሕ ነገር ክውሕጦ ይኽእል ነይሩ እዩ በዚ ከይተዋሕጠ ግና እግዚአብሔር ኣብ ዝፋን እዩ ዝብል መልስ ኣለዎ እዚ ዝፋን እዚ ተወደቐ እግዚአብሔር ግን ኣብ ዝፋን እዩ ኣብዚ ሓለፈ ከምኡ ካፍ ኢለ ነይረ ዳዊት ዝተባህለ ናይ እግዚአብሔር ሰብ ልክዕ ከምዚ መዝሙር ዝዘሚሩ ኣሎ እግዚአብሔር ኣብ ቅዱስ ማሕደር ኣሎ እግዚአብሔር ከዓ ኣብ ዝፋን ኣሎ ቅዱስ ማሕደር ነፃ ባዶ ክኸውን ይኽእል እዩ እግዚአብሔር ግን ኣሎ ዝፋን ከዓ ልክዕ ኸውን ባዶ ክኸውን ይኽእል እዩ at times እግዚአብሔር ግን ኣብ ዝፋን ኣሎ ዓመታትን ዘመናትን ኣይቅይሮን እዩ እግዚአብሔር ዘለዓለም ዝብል ሽም ዘለዓለም ዝብል ዕድመ እዩ ዘለዎ እሱ ኸማን ንዓና ብዝርዳእና ቋንቋ ተኻልኣይ ኢሳያስ እምበኣር መን እዩ ነዚ ሓቂ እዚ ምስ ተረድአ ነዚ ሓቂ እዚ ምስ ኣተወ እዚ ሓቂ እዚ ምስ ጨበጠ ኢሳያስ ብዛዕባ ርእሱ እንታይ ፈሊጡ ተይልና ቅዱስ መጀመርታ ኢሳያስ እንታይ ሰሚዑ ቅዱስ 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 እዩ እግዚአብሔር ጎይታ ሰራዊት ኩላ ምድሪ ብኽብሩ መሊኣ እዚ ክብሪ እዚ ነቲ ዙፋንን ነታ መቕደስን ጥራይ ደይኮነ መሊእዎ ዘሎ እዚ ክብሪ እዚ ንምድሪ ከዓ መሊእዎ ኣሎ ነዛ ሕጂ ንሕና እንነብራ ዘለና ምድሪ ናይ እግዚአብሔር ክብሪ መሊእዎ ኣሎ ቅዱስ ዝብል ቃል ብዙሕ ግዜ ደጋጊምና ኢና ቅዱስ ዝብል ቃል ፍሉይ ማለት እዩ ምስ ሞራላዊ ቅድስና ጥራይ ዝተኣሳሰር ቃል ከዓ ኣይኮነን እንታይ ማለት እየ ሞራላዊ ቅድስና ማለት ካብ ኃጢአት ተፈሊኻ ምንባር ማለት እዞም መላእክት እዚኣቶም ነዚ እግዚአብሔር እዚ ቅዱስ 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 ይኽብልዎም ከለው ብዛዕባ እቲ ናይ እግዚአብሔር ሞራል ዝኾነ ሆሊነስ ወይ ቅድስና ዘይኮነ ፍሉይ ማለቶም እዩ ፍሉይ መጽሐፍ ቅዱስና እንድሕር ዳሪና እግዚአብሔር ንሙሴ ብዛዕባ ኣብ መቅደስ ዝነበሩ ኣቑሑ ቀድሶ ክብሎ ከሎ ኣቕሓ ኃጢአት የብሉ ኃጢአት ኣይገብርን ይቕሓ ሞራል ኮራፕሽን ክህልዎ ይክእልኒ ኣቕሓ እንታይ ማለት እዩ ግን ሓንቲ ማንካ እንድሕር ሃልያ ቀድሳ እንድሕር ኢልዎ ካብቲ ሓንቲ ማንካ ፍለያ እንታይ ማለት እዩ እዛ ማንካ እዚኣ ኣብ ዕዮ ኣገልግሎት ቤት እግዚአብሔር ምእንቲ ክትከውን ፍሉይ ዝኾነ ኣገልግሎት ስለ ዘለዋ ኣይተሓውሳ ፍሉይ ዝኾነ ስራሕ እዩ ዘለዋ እዛ ማንካ እዚኣ ንኻልእ ክትጥቀመላ ትኽእል ኢኻ እዚኣ ማንካ እዚኣ ግን ፍለያ ንኣገልግሎት ቤተ መቅደስ ማለት እዩ ስለ ማንካ ዘይኮነስ ስለ ካልኦት ኣብ መቅደስ ዘለዉ ዓይነት ኣቑሑት እግዚአብሔር ቅዱስ እዩ ኸታይ ማለት እዩ ማዕሪኡ የለን ምስ እግዚአብሔር ዝማዕራረ ወላ ሓደ የለን ፍሉይ እዩ እዚ ፍጥረት ብሙሉኡ እዚ ኣድማስ ዩኒቨርስ እንብሎ ፍጥረት ብሙሉኡ ኩሉ ኣብኡ ዘሎ መላእክቲ ፀውዑ
ኣብ ምድሪ ዘለዉ ፀውዑ ባሕሪ ዘለዉ ትሕቲ ባሕሪ ዝነፍሩ ኩሎም እዚኦም ድሕር ፀዊዕናዮም እቶም ብዘደንቕ ጥበብ ዝተፈጥሩ ፍጥረታት ናይ እግዚአብሔር ብሙሎም ድሕር ፀዊዕናዮም ምስ እግዚአብሔር ፈጺሞም ክመሳሰሉ ይክእሉ ፈጺሞም ምክንያቱ እግዚአብሔር ቅዱስ እዩ ፍሉይ እዩ ካብ ፍጥረት ወፃኢ እግዚአብሔር ምስ ፍጥረትን ኣብ ፍጥረትን ክኸውን ኣይከልን እዩ ሎሚ ሓደ መንፈሳዊ ዑረት ዓብሊድና ዘሎ እንታይ እዩ እንትሕዳ ኢልኩምኒ ንእግዚአብሔር ማዕረና ምግባር ወይ ብኻልእ ቋንቋ ንሕና ምስ እግዚአብሔር ማዕረ ከም ዝኾንና ንሓስበሉ ግዜ ሼምፉል ማለት ብጣዕሚ ዘሕዝን እንታይ ማለት እየ እንትሕዳ ኢልኩምኒ ነዚ እግዚአብሔር እዚ ፍሉይነቱ ካብ ምስትውዓልና ዝተላዕለ ልክዕ ከም ሓደ ኣብ ፍጥረት ዘሎ ንሕና ንውከሎ ሃብትና ክኸውን ይኽእል ጥበብና ክኸውን ይኽእል ኩሉ ንሕና ኣለና ንብሎ ነገር ማዕረ እግዚአብሔር ከም እግዚአብሔር ክኾነልና ንደሊ ዓወተይ ካብዚ ዓይነት መንፈሳዊ ዑረት ክንወፅእ ኣለና እግዚአብሔር ቅዱስ እዩ ፍሉይ እዩ እዞም መላእክቲ እዚኣቶም ከኣስ ይወርዮም ሓደ ትምህርታት ንሰብ ኣምላኽ ከም ዝኾነ ንኽተረድኦ ዝግበሩ ጻዕርታት ኣዝዮም ዘሕዝኑኒ ምሰይና ኣምላኽ እዚ ኣምላኽ እዚ ኖ ነቨር መጽሓፍ ቅዱስና ገሊጽዎ ዘሎ ኣምላኽ እኮ ምስ ፍጥረት ፍጹም ክመሳሰል ዘይክእል ኣፍቲ ኣባህላናን ኣዘራርባናን ወላ ከምኡ እንተዘይበልና ምርዳእና ማዕረ ፍጥረት ማዕረ ኡዝያ ንሓስቦ ኣምላኽ እንድሕር ደኣ ኮይኑ ተጋጊና ኣለና ንሱ ቅዱስ እዩ ናይ ኡዝያ ዙፋን ክዕሎ ሰብ ክሰኣኖ ከሎ ናይ እግዚአብሔር ዙፋን ግን ፍጹም ሰብ ክሰኣኖ ኣይከኣልኒ ንምንታይ ተልኩምኒ ንሱ ፍሉይ እዩ ንሱ ንኡዝያ ኣይመስልኒ ንሱ ንኡዝያን ንመሰልቶምን ኣይመስልኒ he is holy ቅዱስ እዩ ምስ ማንም ክወዳደርን ክጻጋጋዕን ክመሳሰልን ኣይክእልኒ እዚ መንፈሳዊ ብራኸ የድልየሎ መንፈሳዊ እንትና ሎሚ እዚ ዓይነት መንፈሳዊ ምርዳእ ከኣትዎ የድልየሎ ሎሚ እቲ ኣነ ንስኻትኩም እንምልኾ እግዚአብሔር ማዕረ ካብ ዝበሃሉ ኣምራት ፍጹም ፍሉይ ከም ዝኾነ ክንሓስብ ግዜ ባር ኢሳያስ ነዚ ምስ ረኣየ እንታይ ኢሉ ስለ እስራኤላውያን ሓደ ንእሽተይ ነገር ክነግረኩም ኢሳያስ ኣብ ዝነበረሉ ግዜ ፖለቲካዊ ኩነታቶም እኳ ጥዑይን ጽቡቕን እንተነበረ መንፈሳውን ሞራላውን ህይወቶም ግና ኣዝዩ ኣብ ውድቀት እዮም ነይሮም እዚ ካብ ምዕራፍ 1 ክሳብ ቁጥሪ 5 ኢሳያስ ከነንብቦ ንኽእል ኢና ምዕራፍ 6 ክንሰግርን ከለና እዚ ራእይ እኳ ርእይዎ እንተኾነ ካብ ምዕራፍ 1 ክሳብ 5 ኢሳያስ እዚ ህዝቢ እዚ እግዚአብሔር ነቲ ህዝቢ ብኢሳያስ ገይሩ ናይ ወይለይ ናይ ፍርዲ ቃላት ነጊርዎም ነይሩ ኣብ ተቀዲሙ ዘሎ ምዕራፍ ኢሳያስ ባዕሉ ነዚ ህዝቢ እዚ ሽድሽተ ናይ ወይለኹም መልእኽቲ ተዛሪብዎም ኣሎ ወይለኹም እዚ ህዝቢ እዚ ርኹስ እዩ ዝብል ነይሩ ናይ ኢሳያስ ኣቃውማ ካብ ምዕራፍ 1 ክሳብ 5 እንድሕር ዳሪእናዮ ንሱ ከም ነቢ እግዚአብሔር ከም ዝተዛረቦ እዚ ህዝቢ ዝኻ ቅዱስ እዩ ምዕራፍ 5 ብሕልፍ እንድሕር ዳሪእኹሞ ብሓደ ቅኔ ብዝመስል ቅነ ፍቁረይ ብዛዕባ ወይኑ ኣታኽልቱ እቕንየሉ ኣለኹ ኢሉ ሓደ መዝሙር ኣብኡ ተጻሒፉሎ ሓደ ግጥሚ ኣብኡ ተጻሒፉሎ እሱ ከዓኒ ናይ እስራኤል ውድቀት እግዚአብሔር ዝገበረላ እግዚአብሔር ክንደይ ከም ተኸናኸና እግዚአብሔር ከመይ ከም ዝሓለዋ ልክዕ ከምቲ ሓደ ሓረስታይ ንወይኑ ንተኽሊ ወይኑ ዝሕልዎን ዝካናኸኖን ልክዕ ከምኡ ጌራ ተኸናኺና ያለዋ ግን ፍረ ወይኒ ካብ እትህበንሲ መፂፅ ዝኾነ ወይኒ ይበሃል እግዚአብሔር በዚ ተቆጢዑ ስለዚ ሽዱሽተ ግዜ ከድና ከነንብበን ንኽእል ኢና ሽዱሽተ ናይ ወይለይ መልእኽቲ ኣለዋ ኣኺልኩም ጠፋእኩም እግዚአብሔር ኣጥፋእኩም ንስኹም ርኹሳት ኢኹም ዝብል ዝነበረ ኢሳያስ ኣብዚ ክብሪ እዚ ናይ እግዚአብሔር ምስ ኣተወ ቅዱስ
ቅዱስ እግዚአብሔር ጎይታ ሰራዊት ዝብል ድምጽ ምስ ሰምዐ ነዚ ቅድስና ናይ እግዚአብሔር ምስራኤ ዝበሎ ስምዑ ከናፍረይ ዝርኹስ ሰቤ ኣብ ማእከል ተኸናፍሩ ዝርኹስ ህዝቢ ኸ እነብር ኣለኹሞ ወይለይ ኣዒንተይ ንንጉስ ንእግዚአብሔር ጎይታ ሰራዊት ርኤነንሞ ጠፋእኩ በልኩ ሓሙሽተ ምዕራፍ ወይለኻ ወይለኹም ክብል ዝጸንሐ ኢሳያስ ኣብዚ ናይ እግዚአብሔር ክብሪ ምስኣተ ወግና ወይለይ ቶኑ ቀይሩ ኢሳያስ ኣሕዋተይ ናይ እግዚአብሔር ክብሪ ምስራእኻ ቶንካ ይዝቕየር ድምፅኻ ይዝቕየር ኣመላኻኽታኻ ይዝቕየር ተዋጣውት ዝነበርካ ናብዚ ኢኻ ትኸውን ምናልባት ኢሳያስ ከም ናይ እግዚአብሔር ነቢ ከም ናይ እግዚአብሔር አገልጋሊ ኣብ ዝሓሸ መንፈሳዊ ህይወት ነይሩ ክኸውን ይኽእል ወይ እውን ልክዕ ከማታቶም ኣብ ሓጢአትን ኣብ ርኽሰትን ዘይነበረ ሰብ እዩ እግዚአብሔር ከዓ ነዚ ከምዚ ዓይነት መልእኽቲ ዝፀውዖ እዚ ዓይነት ክብሪ ናይ እግዚአብሔር ግና ተቐዳመይቲ ዝበልኩኹም እግዚአብሔር መን እዩ ምስ ፈለጥካ ኣነ መን ኢኻ ትፈልጥ ኣነ ቅዱስ እየ ኣነ ድሓን እየ ኣነ ይሓይሸ ኢልካ እናሓሰብካ ከለኻ እዚ ዓይነት መንፈሳዊ ኣጋጣሚ ባይዘወይ ነዚ ኢሳያስ ዝተባህለ ናይ እግዚአብሔር ነቢ ጥራይ ኣይኮነን በፂሕዎ ኣብ መጽሓፍ ቅዱስና ኣብ ዳንኤል ክንረኽቦ ንኽእል ኢና ኣብ ዳንኤል ልክዕ ከምኡ ዓይነት ኣሎ ናይ እግዚአብሔር ክብሪ ምስ ረኣዩ ቶታሊ እዮም ዝቕየሩ ጌታ ኢየሱስ ክርስቶስ ሓደ ግዜ እናገልገሎ ከሎ ጴጥሮስ ነታ መርበብካ ንጴጥሮስ ነታ መርበብካ ስለዳ ምስ በሎሲ ሙሉ ለይቲ እየ ከምዚ ክገብር ሓዲረ ኣይረኸብኩን ወላ ሓንቲ ጎይታ ምስ በሎስ ግን ስለ ቃልካ ስለ ዝበልካ ኢሉ ሰዲድዋ ድሓር ምእካቡ ክሳዕ ዝስእል ብጣዕሚ ካብ ዝገርመኒ ኣው ጴጥሮስ ሓደ ነገር ተረዲ እዚ ተራ ናዝሬታዊ ዝመስል ሰብኣይ ዝመሰሎ ንዕኡ at some point ግን ሓደ ነገር ረኺቡ ሓደ ነገር ተገሊጽሉ ጎይታ ኢልዎ ኣነ ሓጤ ካባይካ ረሓቕ ከምዚ ዓይነት ጎይታ ናብ ህይወትካ ክመጽእ ከሎ መንነትካ ኢኻ ትፈልጥ መን ምዃንካ ኢኻ ትፈልጥ ሓጢአት ክብል ከለና ኣብዚ not necessarily ትገብሮ ሞራል ኮራፕሽን ከይከውን ይኽእል ሓደ ንሱ እዩ ናይ እግዚአብሔር ክብሪ ብህይወትካ ክግለጽ ከሎ ሞራል ኮራፕሽን ኣብ ህይወትካ ተልዩ ብልሽውና ተልዩ ሓጢአት ተልዩ ንኣምላኽ ባህ ዘየብል ተልዩ ኤክስፖዝ ይገብሮ ይቆልዖሞ እዚ ኣይደልዮኔ ጠፋእኩ ኢልካ ከተርሕቆን ከተወግዶን እዩ ዘለካ ቀዳማይ ካልኣይክ ወላ እኳ ካብ ካልኦት ሰባት ዝሓሽካ ኮይኑ እንድሕር ዳኣ ተሰሚዕካ ኣብ ቅድሚ እግዚአብሔር ክትመጽእ ከለኻ ግን ንስኻ ኸንቱ ኢኻ ባዶ ኢኻ ዜሮ ኢኻ ካብቲ ከዘሐጉስ ነገር እዚ ዓይነት ጠፋእኩ ወይለይ ዝብል ኢሳያስ ታሪኹ ብኸምኡ ይተወድአ እንተ መጽሓፍ ቅዱስና ዝነግረና ካብቶም ሱራፊኤል ሓደ ካብቶም መላእኽቲ ማለት እዩ ጓህሪ ካብቲ መሰው ብጉጤት ወሲዱ ኣብ ኢዱ ሒዙ ናባይ ነፈረ ብኡ ከዓ ኣፈይ ተንከዮ ሞእኖ እዚ ንኻናፍርካ ተንከዮ ኣበሳኻ ረሓቐልካ ሓጢአትካ ፀረየልካ በለ ብዛዕባ እዚ ብዙሕ ኣይዛረብን እየ ግን ኣሕዋተይ ናዮም ናይ እግዚአብሔር ክብሪ ብዝቐረብናዮ ቁፅሪ ናትና ባዶነት እናተረአየና እዩ ዝኸይድ ሎሚ am good enough ምንም ዝጎድለኒ የለን እንብለሉ ምክንያት ሓደ ምክንያት ክነግረኩም እዚ we never see the glory of God ኣይቀረብና ኣይንቀርብን ኢና ቲ ናይ ምቕራብ ስቴፕስ የብልና ደፊረ እዚ ዝነግረኩም the more we come closer to God's glory the more our corruption is revealed نحن ናብ ናይ እግዚአብሔር ክብሪ እንድሕር ዳኣ ንቀርብ ሃሊና ኮይና ባዶነትና ከንቱነትና ሓደ ኣዝዩ ጎያይ ብጣዕሚ ኣነ ጎያይ ከማይ ዝጎይ የለን ኢሉ ካብ ማእከልና ምናልባት ሓደ ሰብ እንድሕር ዳኣ ሃልዩ ሓንቲ ፈተናን ሓንቲ ብድሆና ነቕርበሉ ኣብ ቅድሚ ዘርእሰናይ ኢና ነቕርቦ ማለት እዩ ኦኬ ሽዑብ من مخانن نريو مالتي على هذا الجزء نفعات صبقات ملؤات كمثلنا يخيل of course زلونا منفساو عقمታት زلونا بእግዚአብሔር ዝተዋሃቡና ነገራት ከነቋናጽፎ ማይኮንኩን ዝዛረብ ዘሎ yes we are there ብናይ እግዚአብሔር ጸጋ
appreciate ክንገብሮም ንኣምላኽ ከዓ ምስጋናን ሞሳን ክንህበሉ ጽቡቕ እዩ ኣው ጠጥዋይ ንበል ይመልእኽተይ ናይ እግዚአብሔር ክብሪ ምስ ረኣና ዘለናዮ ጎደሎ ምዃኑ ኢና ንርኢ ብድሕሪና ንቕጽል ብድሕሪና ንውስኽ ንእግዚአብሔር ከነርክቦ ይኮንና ንውስኽ ግን እቲ እግዚአብሔር ዝመደበልና ነገር ንምብጻሕ ናኡ ንኸይድ ኢና ማለት እዩ እሞ እዚ ዳ ኢሳያስ እንዲ ኣብ ብሉይ ኪዳን ትብሉን ትኾኑ እዚ ክብሪ እዚ ኣነ ከመይ ገይረ ይርዮ ኣነ ከምዚ ዓይነት ራእን ገለን የብለይን ከምኡ ዓይነት እግዚአብሔር ክብሩ ገሊጽልይ ኣይፈልጥን እዩ ወይ ከኣሲ ከምዚ ዓይነት ራእዩ ዲኻ ትብለና ዘለኻ ንድሕሪልኩምኒ ኣይፋልዎን ሐዋርያ ዮሐንስ ኣብ ወንጌሉ ከምዚ ኢልና ኣሎ ስለ ጎይታ ኢየሱስ ክርስቶስ ክዛረብ እንከሎ ቃል በመጀመርታ ነበረ ተቃል አምላኽ ነበረ ተቃል አምላኽ ነበረ ኢሉ ስለ መለኮትነትን ኣብ ናይ ጎይታና ኢየሱስ ክርስቶስ ካብ ዘለዓለማዊ ምዃኑን ምስተዛረበ ሽዑ ተቃል ጸጋን ሓቅን መሊኡ ተቃል ስጋ ኾነ ጸጋን ሓቅን መሊኡ ኣባና ሓደረ ምስ በለ ሕጊ ብሙሴ ተዋሂቡ ኢሉ ዮሐንስ 1:16 ዘንብብ ዘለኹ ጸጋን ሓቅን ግና ብክርስቶስ ኢየሱስ መጽ ምስ በለ እምበኣርከ ንሕና ኩላትና ካብ ምልኣት ጸጋ ብልዕል ጸጋ ተቀበልና ምስ በለ ሓደ ኳና ኣምላኽ ዝረአዮ የልቦን እቲ ኣብ ሕቕፍ ኣቡኡ ዘሎ ወዲ ሓደ ወዲ ንሱ ኣጋሃዱ ስለዚ ንእግዚአብሔር ክብሩ ክርኢ ራእይ ክርእለኒ ማለት ኣይኮነን ከምዚ ኢሳያስ ተሞከሮ ክምኮራለኒ ይኮነን ትመልእኽተይ እዚ ብርቱዕን ዘለዓለማውን ግርማውን ዝኾነ እግዚአብሔር ብገጽ ኢየሱስ ክርስቶስ ገይሩ ንዓይን ንዓኻትኩም ንበሪህልና እቲ አማኑኤል ማለት ስሙ እኮ አምላኽ ኣብ ርሑቕ ነይሩ አምላኽ ካብ ዝናሃናስኮፕ ወፃእ ነይሩ ንሱ ግና ብስጋ ክርስቶስ ገይሩ ኣብ ማእከልና መጽኡ ክብሪ እግዚአብሔር ንዓና ርሑቕ ነይሩ ብክርስቶስ ኣቢሉ ግን ኣነ ንስኻትኩምን ናይ ዝኽብሪ እዚ ተማቐልቲ ኮይና ኢና ሎሚ ናብዚ ኤክስፒሪየንስ እዚ ክንኣቱ ይደሊ ኣለኹ ናብ ናይ እግዚአብሔር ናይ ምፍላጥ ኤክስፒሪየንስ ንእግዚአብሔር ናይ ምርዳእ ኤክስፒሪየንስ እግዚአብሔር ምን ምዃኑ ናይ ምርዳእ ኤክስፒሪየንስ ክንኣቱ ልምምድ ክንኣቱ ጻውዒት የቕርብ ኣለኹ እዚ ኢየሱስ እዚ መጽሓፍ ቅዱስ ከም ዝነግረና ናይ እግዚአብሔር ምስ እግዚአብሔር ማዕረ ዝኾነ ጸሓፍና ዕብራውያን ናይ ክብሩ ነጸብራቕ እዩ ዝብሎ ናይ ክብሩ ነጸብራቕ እቲ ኣብ እግዚአብሔር ኣቦ ዘሎ ክብሪ ኣብ ጎይታና ኢየሱስ ክርስቶስ ክብሪ ኣሎ እዚ ክርስቶስ እዚ ድማ ብመንፈስ ቅዱስ ኣቢሉ ኣባና ተገሊጹ እዩ ሓደ ካብቲ እግዚአብሔር ዝግለጸሉ እዚ ክብሪ ዝግለጸሉ ድማ ቅዱስ ቃል እዩ ቃሉ ኸነንብቦ ከለና ናይ እግዚአብሔር ባህርን ክብርን ኣብ ውሽጥና ኣፍቲ ውሽጥ ሰብና ይግለጽ ይበርሃልና ትማሊ ንፈልጦ ካብ ዝነበርና ሎሚ ንውስኽ ነዚ ሐዋርያ ጳውሎስ እንታይ ኢሉ እቲ ብርሃን ወንጌል ናይ ክብሪ ክርስቶስ ንሱ ከዓ ምስሊ ኣምላኽ መን እዩ ክርስቶስ ምእንቲ ኸየብርሃሎም ኣምላኽ ዝዓለም እዚኣ ንሓሳብ እቶም ዘይኣምኑ ዓሮ ምስ በለ ማለት ክርስቶስ ከም ጎይታና ንርእስና ግና ምእንታኻትኩም ግዙኣት ጌርና እናበለ ይቕጽል ሽዑ እቲ ካብ ጸልማት ብርሃን ይብራህ ዝበለ ኣምላኽ ንብርሃን ፍልጠት ናይ ኣምላኽ ክብሪ ኣርእስተይ እንታይ እዩ ክብሪ እግዚአብሔር እዩ ኣምላኽ ካብ ተፈጥሮ ካብ ፍጥረት ጀሚሩ እንድሕር ዳሪና ብርሃን ይብራህ ዝብል ኣምላኽ ቀዳመይቲ መዓልቲ እግዚአብሔር ብርሃን ይብራህ ኢሉ ጀሚሩዋ ብኣይ መሪቕዋ ንመዓልቲ ኣምላኽ ብርሃን ይብራህ ዝብል ኣምላኽ ኣብ ጸልማት ክንነብር ዘይፈቱ እግዚአብሔር ስለዚህ ብብርሃን ዝመረቃ መዓልቲ ሐዋርያ ጳውሎስ ክዛረብ ከሎ እቲ ካብ መጀመርታ ኢሉ ብርሃን ይብራህ ዝበለ ኣምላኽ ንብርሃን ፍልጠት ነዚ ተፈጥራዊ ብርሃን ዘይኮነ ነዛ ፀሓይን ወርዕን ዘይኮነ ንብርሃን ፍልጠት ናይ ኣምላኽ ክብሪ ብገጽ ኢየሱስ በዚ ናይ ጎይታና ኢየሱስ ክርስቶስ ገጽ ጌርና ክርዮ እግዚአብሔር ንዓይን ንዓኻትኩም ይብልና ስለዚህ ንሕና ኣብ ከምዚ ዓይነት ክብሪ ኢና ነብር ከም ኢሳያስ ኣነ ራእይ ዘይብለይ ንእግዚአብሔር ከመይ ገይረ ክርዮ ኣብ ገለ ጋጣሚ ገሊጹ ኣለኹ ነዊሕ ዘመን ከምኡ ይርዳእኒ ስለ ዝነበረ ንኢየሱስ ክርስቶስ at least once in my lifetime ብራእይ ክርዮ ብዙሕ ግዜ ይጸልይ I tell you ሓቂ ዝነግረኩም ዘለኹ ብዙሕ ዓመታት ጸልይ I've never seen it
واو إذا حق إذا ساعة زقلت عليه متصحف قدس قلنا زخبر زنا يسوع كريستوس نا إخزابير كبري بقت يسوع نعين أخذكم تقليت وانقل تقليت لنا قال أملاخ تقليت لنا عبيت إخزابير بحر إخزابير تسقى إخزابير حيل إخزابير اتخمس زملاء مقعدوس زملاء إخزابير نعين أخذكم تقليت لنا بارا موداتا كابزت مرتزن تاينا نمار إخزابير ما بحد روحو صفرات زلهم أيكوننا نريو إخزابير أب حد خريو زين ما عايزين نروحوا كبروا أنت زي كزارة بخالني نقول سبات كأيكونن إخزابير بسبيشال من قدي زقلت الله ميلنا نحسب ترى أخوينا خم يكون شعود الدحري توم زقلت الله مزبهلو زخ كنبل لا أملاخ نخلاتنا بقت يسوع كريستوس غيرو كبرو غني صلنا نابزي عدمازي كلاتنا صوعاتنا اذا عينت كبرزي نفوليات سبات يلو እግዚአብሔር زهابو يكون اوف كورس املاح نعنا نخغلصلنا سبات نفوليات سبات غليصلهم كخون يخليو نساتهم ግን በትና እግዚአብሔር መሪሕነት ነቲ ዝተገለጸሎም ጽሒፎም መስሃቡና ግን ንኹላትና ማዕረ እዩ ዝኽብርዚ كما يجريمو أنبي خرداء نديو إلا ونحتى تنتحت أقولنا يس منفس قدس نمن تايدو زلوا مسانا نتقدس قالوا خننببو خلنا كافت ننببو نلعل نردو understand متصحف قدس بعلف حدش كدان سلام مردا يدي الزارب نا إكزابير كبر غلدا قدسنا إكزابير تيلناسي عواتي كنزمرو دطراي زي كونه كم مزمورنا حليفو مردا أبزخ سوت أنا بزح جزء نتقاعسو حدا كفلنا يمتصحف قدس الله نسودما أملاك قويتانا يسوع كريستوس أبو خبري بفلتاتو منفس طببن منفس مغلاصن كهبوكم امو اعين تلبكم بريو منفساوي هيوت منفساوي برهان يزنبر لومي كما بصلمات ننبر زلنا سبات نا እግዚአብሔር ክብር ዘይን ይፈልጥ እሞኻ ዘይን ውስኽ እንድሕዳ ኮይና ሓደጋ ኣሎ ሽግር ኣሎ ማለት ባርና ይሞዳታ ክልተ ዓበይቲ መልእኽተይ ካብዘን ሎማ አንተ ተዛረብኩን ቀዳማይ ከም ኡዚያ ዝበለ ጠፊኢ ክሎ أبي يزرخبو تلاعيلو يلن سينا يوم دحردا أنا بالكوينا أكسي أبي يرحجون أبزفاني أملاخنا أي لوتني أي كيرني أبز خبرزي كنبر أبز مستوى على زغا كنبر يدلينا له تخال أي نتبي بعلفي أبز قدا أي نتبي قد مخال أي مسكاري أبز قدام أي نتبي هذا جزء صبغ زموسلو نجارات نا إخزابير عبيتن كبرن كينري يخل كلنا يخل نإسرائيل زحلو وزيايو we have well organized strong army علنا يلوم زمسوات زياتهم كحسبي يخليو سلازي نفسنا بزي هكات عارف أخت نبري لهم حاطر أوكي وزيا مسموت أخي شو أنت يا أخو منفساوي هوت أبزي بخبروز تقلت إخزابير بموكالي زنبر سلازي حدا نجارات أفتي وتنا أمس أبيلنا خنريون كلنا كم أزياز مسلونا نجارات حجب إدنا زلوا نشبط أم زلنا نزوم زلنا حجي إلي ينتيلهم مع أبيته الكلتنا سلازي خمسة يزبل زلوا نقول له كنا حاسبين كنشنا قنزلنا نسوم يهلو يزبل زلوا إخزابير جن أبوتو الله أنا إخزابير إذا زل علماء إذا برتع إذا سلطان إذا ما نم كوادا دورو زيكر نجارات أب كوابينا بزح استقايروا لودا روحوا كواخي كدنا إذا أب زمننا زلحمة بزح نجاري قايرلنا إخزابير جن أبزفان له أي كيرن كاي أملاك أتسعير يفلتني كاب قطصور وص أخويني يفلتني إسرائيل بز خمس عينت قدنا أخو خدو خلو إخزابير جن أبزفاني زلوا إخزابير أبغريخ إسرائيل أنا أبغريخ سفرخ نبر خلو إخزابير أبزفانيو إسرائيل أنا لا تقبض أخاته خلو إخزابير أبزفانيو سلسلة إذا عينت confidence زغلونا لو ما عن تدلله إخزابير أبزفانو يوزلو نجاراتك أير زي زل علماء زخون إخزابير زي ما نم كلوت أو زي الإخزابير زي كبر زخون إخزابير
ኣብ ዙፋኑ እዩ ዘሎ ኣብዚ ክብሪ እዚ ከዓ ክንነብር የድልየና ኣሎ ተኻልኣይ ነጥበይ እዚ ክብሪ እዚ ኣብ ህይወትና ምስ መፀ ለውጢ ኣብ ህይወትና ክመጽእ ኣሎ ብዙሕ ግዜ ኣብ ከምዚ ዓይነት መንፈሳዊ ህይወት ኣብ ከምዚ ዓይነት ናይ ኣድናቆት ናይ ህድኣት ናይ ጽሞና ንእግዚአብሔር ናይ ምርዳእ ንእግዚአብሔር አንደርስታንድ ናይ ምግባር ህይወት ክንኣቱ የድልየና ኣሎ we have to come to this kind of glory ስለ ክብሪ እግዚአብሔር ብዙሕ ግዜ ንዛረብ ኢና ንጽልይና ንደሊና good ጽቡቕ ነገር ግን ክብሪ እግዚአብሔር ኣብ ህይወትና ክግለጽ እንከሎ ለውጥ ከሎ ኢሳያስ ተለዊጡ መንነቱ ፈሊጡ ክብሪ እግዚአብሔር ወዲቕኒ በጽሕኒ ተንኪፍኒ ኢልካ ዘይልወጥ ህይወት ተኾይኑ ሕቶ ምልክት ከደግማይ ሕቶ ምልክት ክብሪ እግዚአብሔር ወዲቁ ክብሪ እግዚአብሔር ተረዲእካ ወዲቁ ክብል ከለኹ ተረዲእካ ማለት እየ በዝሎም ዝዛረቦ ዘለኹ ዓውዲ ወይ ኮንቴክስት ክብሪ እግዚአብሔር ተረዲእካ ዘይትልወጥ ተኾንካ ሓይሊ እግዚአብሔር ተረዲእካ ትጃጁ ተኾንካ ናይ እግዚአብሔር ቅድስና ተረዲእካ ኣብ ኃጢአት ተኾንካ ኣምላኽ ኣብ ኩሉ ከምዚ ስልጥና ተረዳእካ ኢንሴኩሪቲ እንድሕር ዝስማዓካ ኮይኑ መህደሚኻ ናብ ክብሪ እግዚአብሔር ይኸውን ዘሎ ክብሪ እግዚአብሔር ዘይልውጦ የለን ሎሚ ናፍቆተይ ኣሕዋተይ ንዓይን ንዓኻትኩም እዚ ክብሪ እዚ ብብልኣት ኣብ ውሽጥና ከኣቱ እዚ ክብሪ እዚ ምስ ወረዶም ዝወደቁ ሰባት ኣብ መጽሓፍ ቅዱስና ንረክብ ኢና I'm not talking about that ሎማ ዓንቲ ስለ አንደርስታንዲንግ የዛረብ ዘለኹ ሎማ ዓንቲ ስለ ምርዳእ የዛረብ ዘለኹ ሎማ ዓንቲ እዚ ክብሪ እዚ ምስ ተረዳእካ ካብ ሓደ ደረጃ ናብ ሓደ ደረጃ ካብ ሓደ ደረጃ ናብ ሓደ ደረጃ ኣሕዋተይ እዚ ቀሊል መንፈሳዊ ሕልኽላኻትን ምስጢራትን ዘለዎ ይኮነ ንዓይን ንዓኻትኩምን በዚ ቅዱስ ቃሉ ብመንፈስ ጸሎት ኮይና ንእግዚአብሔር ክንቀርቦ ከለና ናብርሃልና ይኸይድ ከመይ እንተልኩምኒ እቲ ካብ መንፈስ ጎይታ ካብ ክብሪ ናብ ክብሪ ካብ መንፈስ ጎይታ ካብ ክብሪ ናብ ክብሪ ዘሳግረና ጎይታ በዓሉ ስለ ዝኾነ እዚ መንፈስ እዚ ንዓይን ንዓኻትኩም ተዋሂብና እዚ ቃል እዚ ንዓይን ንዓኻትኩም ተዋሂብና ካልእ ርሑቕ ኣይንኸይድን ኢና ሓንትስ ናይ እግዚአብሔር ክብሪ ኣብ ህይወትና ክናፍቆ እዚ ክብሪ እዚ ድማ ናይ ህይወትና ማዕዝን ክኸውን በኣርቲ ትምህርተይ እንታይ እዩ እግዚአብሔር ኣምላኽ ካፍለጦ ካብቲ ማለት ትፈልጦሎም ድሕደይ ተወሲኽካ ሽግር ኣሎ ማለት እዚ መንፈሳዊ ጉዕዞና እዚ ስፒሪቹዋል ጃርኒ እዚ ንእግዚአብሔር ብምፍላጥ ብምጽናዕ ብምምርማር ቃሉ ብምፍታሽ እቲ ኣብ ቃሉ ዘሎ መንፈሳዊ ክብርታትን እግዚአብሔር ኣምላኽ ከም ዝኾነ ከም ዝሎም ዓንቲ ገሊጸዮ ዘለኹን ካልእን ከም ዝኾነ እግዚአብሔር ኣብዚ ክብሪ እዚ ነፍስና ክትነብር ኣለዋ በዚ ክትሕጎስ ኣለዋ ነፍስና በዚ ባህታ ክስማዕ ኣለዎ በዚ ዕጋበት ክስማዕ ኣለዎ በዚ ሓለዋ ክስማዕ ኣለዎ በዚ ከዓ ኣብ እግዚአብሔር ዓሪፋን ሃዲኣን ነፍስና ክትነብር ኣለዋ እግዚአብሔር ስለ ቃሉ ዝተመስገነ ይኹን ንጽልይ ኢና ዘላለማዊ ኣምላኽ እግዚአብሔር ኣዚና ንባርከካ ነመስግነካና ኣለና ንስኻ ካብ ዘለዓለም ንዘለዓለም ኢኻ መጀመርታን መወዳእታን የብልካ ንዓኻ ርኡ ብህይወት ክነብር ዝኽእል የለን እቶም ኣብ ጥቓኻ ዝቐርቡ ዝነብሩ መላእኽቲ እኳ እናፈርሁ ገጻቶም እናሸፈኑ ኣዒንቶም እናሸፈኑ እዮም ዝነብሩ ብኸምዚ ክብሪ ተኸቢብካ ትነብር ቅዱስ እግዚአብሔር ንዘለዓለም ይባርከካ ኣሎ ሎሚ ብዛዕባ ገዛ ርእሰይ ምሕሳብ ገዲፈ ኣነ ንሓወተይን ብዛዕባ ገዛ ርእስናን ብዛዕባናን ብዛዕባ ዕቤትናን ምሕሳብን ምዝራብን ገዲፍና ብዛዕባኻ ክንዛረብ ከምዞም ቅዱሳን መላእኽቲ ክትረዳእና ይጽልይ ኣለኹ ቅዱስ እዩ እግዚአብሔር ጎይታ ሰራዊት መዝሙርና ቅዱስ እዩ እግዚአብሔር ጎይታ ሰራዊት ምርዳእና ቅዱስ እዩ እግዚአብሔር ጎይታ ሰራዊት ህይወትና ክኸውን ይጽልይ ኣለኹ ዘላለማዊ ኣምላኽ እግዚአብሔር እዚ ከዓ ዝኽፈሎ ብጻዕሪ ትረኽቦ ዘይኮነሲ ብኸምኡ ብክብሪ ክርስቶስ ኢየሱስ በቲ ዝዓደልካና መንፈስ ቅዱስ በቲ ኣባና ዝነብር መንፈስ ቅዱስ ስለ ዝተገለጸልና የመስግነካ ኣለኹ
نفس حواتين أبز بحث زغت نبر أبز خبر زغت نبر يتصل الله نخبر نتنسخا نسب زد الله خالو كبري نتنسخا بزعبها خنفلطو زد الله خالنا كله فلطت እግዚአብሔር አምላኬ በዚህ ፍልጠት ዝግና ዓቢ ደጊመ ስለ ርእሰይን ስለዛ ማህበር ንጽልልሁ ስለ ሁሉም ቅዱሳን ንጽልልሁ ዘላለማዊ አምላክ እግዚአብሔር ምሳና ስለ ዘለኻ ተባረኽ ኩሎም ከም ኡዚያ ኮይኖም ዝኹልኩሉና ሰባት ይኹኑ ኹነታት ነገራት ሎሚ ዕንትና ኸባታቶም ክልዓል ናብትም ዝፋኑ ተቀሚጡ ዘሎ እግዚአብሔር ክኸውን ንጽልልሁ ሎሚ ዕንትና ፍጹም ከባታቶም ክልዓል ከም መራሕትና ካብ ዓበይት ንብሎም ሰባት ተላዒሉ ኣብ እግዚአብሔር ጥራይ ፎከስ ክገብር ይጽልልሁ ዘላለማዊ አምላክ እግዚአብሔር ንስኻን ጥራይ ክንኸውን ትውክልትና ምርዳዕና ሓሳብና ኣብ ከምዛ ዓይነት ህይወት ክነብር ወእግዚአብሔር ክትረዳእና ጽልልሁ ስለ ሁሉ ነገር ይባርከካ ብስም ጎይታ ኢየሱስ ኩሉ ክብሪ ኣምልኾ ዕቤትን ተኣዛዝነትን ካብ ሕጂ ንመዓልት ዘላለም ንበይንኻ ይኹን በኢየሱስ ስም አሜን እግዚአብሔር ይባርክኩም